ሰላም ኣብ ዝተፈላለየ ኩርናዕ ናይ ዓለምና ኮንኩም ትከታተሉና ዘለኹም ክቡራት ተኸታተልቲ ናትና ቲቪ ዝኸበረን ዝዓዘዘን ሰላምታና ብምቕራብ ንሎሚ ዘደለናየ ዜና ሒዝናልኩም ቀሪብና ኣለና። ክሳብ ፍጻሜ ምሳና ክትጸንሑ እንዳዓደብና ሰናይ ምክትታል። ኤርትራ ጽሑፍ ጀነራል ጻድቃን ሚስጥራዊ ቃላት ምዃኖም ሚኒስተር የማነ ኣረድዩ። ካልእ ህያው ምሳሌ ናይቲ ኣብ ኢትዮጵያ ንገለ ፖለቲካዊ ዓንክለት ዝሓዘ ኩናት ዝፈጥር ስነ ኣእምራዊ ጸገም ከም ዘሎ ሚኒስተር ዜና አቶ የማነ ገብረ መስቀል ገሊጹ። ሚኒስተር የማነ ነዚ ዝበለሉ ኣብ መጀመርያ ናይ ዝሒዝንያ ዘለና ሰሙን ሌተናል ጀነራል ጻድቃን ትግራይ ዓውደ ውግእ ኢትዮጵያን ኤርትራን ክትከውን ኣይትኽእልን ዝብል ጽሑፍ ኣብ ዝዘርግሖ ምዃኑ ይግለጽ። ጻድቃን ካብቲ ነዊሕ እዋናት ሒዙ ብርቱዕ ደጋፊ ናይቲ ንኤርትራ ዝግበር መጥቃዕ ብፍላይ ድማ ንወደብ ዓሰብ ኤርትራ ብሓይሊ ምሕዋስ ኣብ ዝብል መደብ ንሱ ካብ 1996 ጀሚሩ ክልታዊ ርክብ ኤርትራን ኢትዮጵያን ኣብ ዝበለጸ ደረጃ ኣብ ዝነበረሉ እዋን ብግልጺ ምካሕ መንባሩ ዝጠቐሰ ሚኒስተር የማነ ንድሕሪት ምልስ ብምባል መንግስቲ ኢትዮጵያ ኣብ ወርሒ ሰነ 2000 ዓመተ ምህረት ኣብ ግንባር ብሬ ዓሰብ መጥቃዕቲ ድሕሪ ምፍሻሉ ስምምዕ ምቁራጽ ተጻብኦታት ከም ዝፈረመ ኣብ መግለጺኡ ኣዘኻኺሩ። ምናልባት ብዘይፍላጥ ጻድቃን ምድለዋት ኣብ ናይ መወዳእታ መድረኹ በጺሑ ኣሎ ክብል ምስ ኣፍለጠ ነቲ ናይ ውግእ ኣጀንዳ ብሕታዊ ምዃኑ ድሕሪ ምግላጹ እቲ ሓቀኛ ዕላምኡ ነቲ ኩናት ምሕጻር ዝብል መግለጺ እቲ ጀነራል ምስጢራዊ ቃላት ምዃኖም ሚኒስተር የማነ ኣረድዩ። እዚ ከምዚ ኢሉ እንከሎ ግዝያዊ መምሕዳር ክልል ትግራይ ንሰለስተ ጀነራላት ግዝያዊ ናይ ስራሕ እገዳ ከም ዝተገብረሎም ሓቢሩ። እዚ ብግዝያዊ ፕሬዝደንት ጌታቸው ረዳ ዝመሓደር ክልል ብሓደ መጋቢት ኣብ ዘዳለወ ናይ ስራሕ እገዳ ንብርጋዴር ጀነራል ምግባ ሃይለ፣ ሜጀር ጀነራል ማዓሾ ከምኡውን ሜጀር ጀነራል ዮሃንስ ወልደ ጊዮርጊስ በቲ ክልል ዝተኣገዱ ጀነራላት እዮም። ሳዋ ሃገራዊ መልቀቐ ፈተና ወይ ማትሪክ ዝመጽእ ሰሙን ክጅምር ምዃኑ ተገሊጹ። ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ፈተና ዶክተር ብስራት ገብሩ ሃገራዊ መልቀቐ ፈተና ካልኣይ ደረጃ 2025 ካብ 17 ክሳብ 23 መጋቢት ክካየድ ምዃኑ ሓቢራ። ዶክተር ብስራት ናይ ሎሚ ዓመት ሃገራዊ መልቀቐ ፈተና ኣብ መላእ ሃገር ከምኡውን ኣብ ሪያድን ጅዳን ስዑድ ዓረብ ብጠቕላላ ኣብ 16 ነቁጣታት ብ12 ዓውድታት ትምህርቲ ከም ዝወሃብ ገሊጻ። ጠቕላላ ቁጽሪ ተፈተንቲ 24306 ከም ዝኾነ 50 ሚታዊት ካብኦም ድማ ደቂ ኣንስትዮ ምዃነን ጠቒሳ ቁጥሪ ተሳተፍቲ ካብ ናይ ዝሓለፈ ዓመት ብ10 ሚታዊት ወሳኽ ከም ዘርኣየውን ሓቢራ። ካብ ተፈተንቲ እቶም 84.1 ሚታዊት ኣብ ሳዋ ስሩዕ ኣካዳሚያዊ ትምህርቲ ከከታተሉ ዝጸንሑ ተምሃሮ ቤት ትምህርቲ ዋርሳ ይከኣሎን ኣብያተ ትምህርቲ ቴክኒክን ከም ዝኾኑ 3861 ተምሃሮ ድማ ዳግማይ ዝፍተኑ ክኾኑ እንከለዉ 61 ተፈተንቲ ካብ ማእከል ተሃድሶ ቤት ማእሰርትን ከምኡውን ካብ መደብ ትምህርትን ዓበይቲ ደቂ ኣንስትዮ ምዃኖም ዶክተር ብስራት ብተወሳኺ ነጺራ። ዶክተር ብስራት ኩሎም ተፈተንቲ ነቲ መርመራ ብስነ ኣእምራውን ብኣካልን ክዳለውሉ ከምኡውን ነቲ መምርሒታት ናይ ፈተና ብጥብቂ ክኽተሉ ኣተሓሳሲባ። ኤርትራዊ ኣሜሪካዊ ልኡኽ ህዝባዊ ዲፕሎማሲ ጉጅለ ምስ ሴኔተር ቴድ ክሩዝ ተራኺቡ። ህዝባዊ ዲፕሎማሲያዊ ጉጅለ ቴክሳስ ቻፕተር ዝውክል ኤርትራዊ ኣሜሪካዊ ልኡኽ ኣብ ካፒቶል ሂል በኣካል ምስ ኣቦ ወንበር ንኡስ ኮሚቴ ኣፍሪካን ዓለማዊ ፖሊሲ ጥዕናን ሴኔተር ቴድ ክሩዝ ብምርኻብ ብዛዕባ ህልው ኩነታት ኤርትራን ዞባን ዝርርብ ኣካይዶም። እተን ሃገራዊ ህዝባዊ ዲፕሎማሲ ጉጅለ ቴክሳስ ቻፕተር ዝውክል ኤርትራዊ ኣሜሪካዊ ልኡኽ ብሰሉስ 11 መጋቢት ኣብ ካፒቶል ሂል በኣካል ምስ ሴኔተር ቴድ ክሩዝ ከም ዝተራኸቡ ገሊጹ። ናይ 1000 ማይልስ ጉዕዞ ብሓደ ስጉምቲ ዝጅምር ከም ዝበሃል ዲፕሎማሲያዊ ንጥፈታት እዚ ጉጅለ ሓደ መርኣይ ናይቲ ኤርትራ እትገብሮ ዘላ ጽዑቕ ዲፕሎማሲያዊ ንጥፈታት ምዃኑ ብምግላጽ ንሰራሕተኛታቱን ዝገበረዎ ምዉቕ ፍሉይን ኣቀባብላን ምስጋና ከም ዘቕረበ ገሊጹ። ኣብ ወንበር ንኡስ ኮሚቴ ኣፍሪካን ዓለማዊ ፖሊሲ ጥዕናን ከምኡውን ኣባል ኮሚቴ ርክባት ወጻኢ ሴኔት ኣሜሪካ ሴኔተር ቴድ ክሩዝ ብ20 ለካቲት ምስ ኣምባሳደራትን ወከልትን ኣፍሪካ ከም ዝተዘራረበ ይፍለጥ። ሴኔተር ክሩዝ ኣሜሪካ ኣብ ልዕሊ ኣፍሪካ ዘለዋ ፖሊሲ ኣብ መላእ ኣህጉር ሃገራዊ ድሕነት ኣሜሪካ ኣብ ምምዕባል ዘተኮረ ምዃኑ ብምርግጋጽ ኣብ ወንበርነተይ ናይ ንኡስ ኮሚቴ ኣፍሪካን ዓለማዊ ፖሊሲ ጥዕናን ክጥቀመሉ ሓሲበ ኣለኹ። ቻይና ነቶም ረብሓታት ንምድኻምን ሕማቕ ንጥፈታት ንምክያድን እትገብሮ ዘላ ጻዕሪ ንምምካት እውን ኣቓልቦ ሂበሉ ኣለኹ ክብል ኣብቲ ምስቶም ኣምባሳደራት ዝገበሮ ርክብ ገሊጹ ምንባሩ ይፍለጥ። ኣሜሪካ ኣብ ጸዓት ከምኡውን ኣብ ወሳኒ ማዕድናትን ካልእ ጸጋታት ሸርክነት ብምዕባል ቁጠባዊ ዝምድናታት ንምስፋሕ ፍሉይ ዕድል ኣለዋ። እዚ ድማ ንኣፍሪቃውያን ዝዓበየ ብልጽግናን ብሩህ መጻእን ከምጽእን ብተወሳኺ ድማ ስትራቴጂካዊ መርገጺ ኣሜሪካ ኣብቲ ዞባ ዝሓይል እዩ ክብል እቲ ሴኔተር ገሊጹ ነይሩ። ናብ ዜናታት ወጻኢ ሃገር ምስ ንሰግር ድማ ጅዳ ልኡኻት ዩክሬንን ኣሜሪካን ወሳኒ ኣኼባ ኣካይዶም። ኬቪን ዋሽንግተን ኣብ ዝመጽእ ሰሙን
ሩስያ አንጻር ዩክሬን ኣብ ተካይዶ ኩናት ን30 መዓልታት ዝጸንሐ ግዝያዊ ተኽሲ ደው ናይ ምባል ስምምዕ ብዝምልከት ቴክኒካዊ ዘተ ክጅምራ ተሰማሚዐን ምህላውን ሓላፊ ቤት ጽሕፈት ፕሬዝደንት አንድሪ የርማርክ ኣብ ስዑዲ ዓረብ ድሕሪ ዘካየዱ ዝርብ ብ11 መጋቢት ሓቢሩ። ዝመጽሰውን ብደረጃ ክኢላታት ቴክኒክ ዘቆማ ጉጅለታት ብዛዕባ ኩሉ ዝርዝራት ምዝራብ ክጅምራ ድሮ ተሰማሚዕና ኣለና ክብል የርማርክ ንጋዜጠኛታት ኣብ ዝሃቦም መግለጺ ሓቢሩ። ልኡኻት ዩክሬንን ኣሜሪካን ብ11 መጋቢት ኣብ ጅዳ ዘርቦም ከም ዝጀመሩ ይዝከር እዩ። እዚ ከምዚ ኢሉ እንከሎ ፕሬዝደንት ዩክሬን ኣብ ጅዳ ምብጻሕ ኣካይዱ። እቲ ፕሬዝደንት ኣብቲ ሃገር ኣብ ዝኣተወሉ እዋን ምስ ወራሲ ዓራት ንግስነት ስዑድ ዓረብ መሐመድ ቢን ሰልማን ተራኺቡ ከም ዝተዘራረበ ካብቲ ሃገር ዝተፈነወ ዜና ሓቢሩ። ዘለንስኪ ኣብቲ ብሶሉስ 11 መጋቢት ዝተገብረ ዝርብ ከም ዘይተሳተፈ እዩ ዝንገር። ልኡኽ ዩክሬን የርማክ ሚኒስተር ጉዳያት ወጻኢ አንድሪ ሲቫ ሚኒስተር ምክልኻል ሩስቴም ዩሬቮን ምክትል ሓላፊ ስታፍ ዘለንስኪ ፓቭሎ ፓሊስያን ከም ዘጠቓልል ይንገር። ብወገን ኣሜሪካ ሚኒስተር ጉዳያት ወጻኢ ማርኮ ሩቢዮን ኣማኻሪ ሃገራዊ ድሕነት ማይክ ዋልትዝን ዝምራሕ ልኡኽ ምዃኑ እዩ ዝሕበር። ኩናት ዩክሬን ንምፍታሕ ኣብ ዝካየደሉ ዘሎ ጻዕሪ ሩስያ ሰላማዊ ፍታሕ ንምምጻእ ድሌት ተርኢ ከም ዘላ ዝገለጸ መምሕዳር ትራምፕ ዩክሬን እውን ንሰላም ዘለዋ ድሌት ከተንጸባርቕ ትጽቢት ከም ዘሎ እዩ ዝግለጽ። መምሕዳር ኣሜሪካ ነበር ንዩክሬን ኣማይት ቢልዮናት ዶላር ብምሃብ ነቲ ኩናት ከጓሃውሮ ከም ዝጸንሐ ዝወቐሰ ዶናልድ ትራምፕ ብወገኑ ሰላማዊ ፍታሕ ንምምጻእ ከም ዝጽዕር እዩ ዝገልጽ። ዝሓለፈ ቅንያት ፕሬዝደንት ዩክሬን ኣብ ኣሜሪካ ኣብ ዝበጽሐሉ እዋን ካብ ፕሬዝደንት ዶናልድ ትራምፕ ተሪር ወቐሳታት ከም ዝዘነቦ ዝዝከር እዩ። ግብጺ ኣብ ሶማል ወተሃደራዊ ማዓስከር ክትምስርት ስልጣን ተዋሂብዋ። ፌደራላዊ መንግስቲ ሶማል ንሓይልታት ሃገራዊ ሰራዊት ሶማል ወይ SNA ንምስልጣን ግብጺ ኣብ ግዛእታ ወተሃደራዊ ማዓስከር ክትምስርት ስልጣን ከም ዝሃበ ይግለጽ ኣሎ። እዚ ድማ ኣብዚ እዋን ኣብ መንጎ መቃዲሾን ካይሮን ዝዓመቆ ሽርክነት ከም ዘሎ ዝሕብር ምዃኑ ይግለጽ። እዚ ኣብዚ ሶምን እዚ ዝተገልጸ ስጉምቲ ሶማል ምስ አልሸባብ ኣብ ትዋጋኣሉን ዘባዊ ወጥሪ ኣብ ትጓዓዘሉ ዘላ እዋን ጸጥታኣ ንምድላዝ ዝዓለመ ምዃኑ ተሓቢሩ። ብዓሊ ባልካድ ዝፍለጥ ሚኒስተር ጉዳያት ወጻኢ ዓሊ ዑመር ንመንግስታዊ ሚድያታት ኣብ ዝሃቦ መግለጺ እቲ መደበር ካብቲ ዝጸንሐ ስምምዕ ወተሃደራዊ ርክብ ንምዕባይ ዝምንጩ ምዃኑ ገሊጹ። ግብጺ ብቐጻሊ ኣብ ጎኒ ሶማል ደው ኢላ እያ ዝበለት ሚኒስተር እቶም ዘዕጥቑኻ ወይ ንወተሃደራትካ ዘሰልጥኑ ኣብቲ ተካይዱ ዘለኻ ውግእ ብቐጥታ ይሳተፉ ክብል እውን ትጸብጻብ መርበብ ሓበሬታ ካስሚዳ ወሲኹ ይገልጽ። ግብጻዊ መምህራን ኣብ ውሽጢ ሶማል ኣብ ዝርከቡ ማዓስከራት ክሰርሑ ኮይኖም ንወተሃደራት ሃገራዊ ሰራዊት ሶማል ንህልው ሰሪሕታትን ንነዊሕ እዋን ዝጸንሐ ምርግጋእ ክሰልጥኑ ምዃኖም ኣረድዩ። እዚ ተበግሶ ድሕሪቲ ኣብ ናሓሰ 2024 ዝተገብረ ሰመምዕ ምክልኻል ዝካየድ ኮይኑ ግብጺ ድሮ ነቲ ብፕሬዝደንት ሓሰን ሼኽ መሐመድ ዝምራሕ መንግስቲ ሶማል ኣጽዋርን ናውትን ከም ዘቕረበት ትጸብጻብ ሓቢሩ። ሓይልታት ግብጺ ኣብ ውግእ አንጻር አልሸባብ ንምሕጋዝ ወላ ካብ ልክዕ ቁጽሪ ሰራዊት እንተዘይተረጋገጸ ብኣየርን ባሕርን ክመጹ ትጽቢት ከም ዝግበረሎም ተገሊጹ። ሶማልን ግብጽን ናይ ምትሕባር ታሪኽ ዘለዎም ኮይነን ካይሮ ካብ 1960ታት ጀሚራ ንሶማላውያን መኮንናት ከም እተሰልጥን እቲ ጸብጻብ የረድእ። ሲያትል ኣብ ልዕሊ ትካል ቴስላ ዘፍረየን ሳይበር ትራክስ ባርዕ ሓዊ ኣጋጢሙ። ሰበስልጣን መጥፋእቲ ሓዊ ሲያትል ብሰንበት 9 መጋቢት ኣጋምሸት ዘጋጠመ ባርዕ ሓዊ ን4 ቴስላ ሳይበር ትራክስ ከም ዝሃሰየን ኣብ ምጽራይ ከም ዘሎን ሓቢሮም። እተን 4 ሳይበር ትራክስ ኣብ ኢንዱስትሪያዊ ዲስትሪክት ሲያትል ኣብ ዝርከብ ሎት ቴስላ ደው ኢለን ከም ዝነበራ ተሓቢሩ። በቲ ዘጋጠመ ባርዕ ሓዊ ዝኾነ ሰብ ከም ዘይተጎደን እተን 4 መካይን ጥራይ በቲ ባርዕ ሓዊ ከም ዝተሃመኳ ይግለጽ ኣሎ። ቀዳማይ ጻውዒት ሰዓት 11:40 ሰንበት ምሸት ከም ዝነበረ ወሃቢ ቃል ባርዕ ሓዊ ሲያትል ዴቪድ ኩርፖ ነቲ ሓደጋ ባርዕ ኣመልኪቱ ኣብ ዝሃቦ ሓበሬታ ገሊጹ። ዋና ኣካየዲ ትካል ቴስላ ኤሎን ማስክ ኣብ መምሕዳር ፕሬዝደንት ዶናልድ ትራምፕ ጎሊሑ ድሕሪ መውጽኡ ኣብ ኣሜሪካን ካልእ ቦታታትን ኣብ ዕላማን ተቃውሞን ዕንወትን ኮይኑ ምጽንሑ ይግለጽ። ሰባት ነቲ ብሰፊሕ ምፍናው ሰራሕተኛታት ምስራዝ ውዕላትን ካልእ ስጉምታትን ብስፍሓት መንግስቲ ፌደራል ንምንካይ ዝንቀሳቐስ ዘሎ ክፍሊ ብቕዓት መንግስቲ ማስክ ወይ ዶጅ ተቃውሞ ማስሚዖም። ፖሊስ ኦሪገን ዝሓለፈ ሰሙን ምስ FBI ብምትሕባር ኣብ ሓደ ትካል ቴስላ ዝተተኮሰ ተኽሲ ይምርምሩ ከም ዘለዎም ብተወሳኺ ተገሊጹ። ኮንጎ ዕጡቓት ሓይልታት M23 ዘርብ ሰላም ክጅምሩ ምዃኖም ተገሊጹ። ቀጥታዊ ዝርብ ሰላም ኣብ መንጎ ዲሞክራሲያዊት ሪፓብሊክ ኮንጎን ዕጡቓት ሓይልታት M23 ናብ ርእሰ ከተማ አንጎላ ካብ 18 መጋቢት ክጅምር ምዃኑ መንግስቲ አንጎላ ብረቡዕ 12 መጋቢት ኣብ ዘውፅኦ መግለጺ ሓቢሩ። እታ ደቡብ ኣፍሪቃዊት ሃገር ኣብ መንጎ ኮንጎን ጎረቤት ሃገርን ሩዋንዳን ነቲ ብቱትሲ ዝምራሕ ዕጡቓት ሓይልታት M23 ተደግፍ ተባሂላ እኳ እንተተኸሰሰት ወጥሪ ንምቕላል ክትጽዕር ብምጽናሕ ነባሪት ተኽሲ ደው ንምባል ክትሽምግል ምዃና ተገሊጹ። ሩዋንዳ ነቲ ብቱትሲ ዝምራሕ ዕጡቓት ሓይልታት M23 ተደግፍ ዝብል ክስታት ነጺጋቶ ከም ዘለውን ሓቢሩ።
አንጎላ ነቲ ቀጥታዊ ዝርብ ክትሽምግል ምዃና ብሰሉስ 11 መጋቢት ያበጉዕ ኣፍሊጣ መንግስቲ ኮንጎ ብተደጋጋሚ ምስ M23 ዝርብ ምክያድ ከም ዝኣበየን ብሰሉስ ድማ ነቲ ተበግሶ አንጎላ ኣቓልቦ ጥራይ ከም ዝሃቦ ተገሊጹ ወሃቢ ቃል ፕሬዝዳንት ኮንጎ ፌሊክስስ ንሮይተርስ ኣብ ዝሃበቶ መግለጺ መንግስቲ ካብ አንጎላ ዕድመ ከም ዝበጽሖ እኳ እንተገለጸት እንተሳትፎ እቲ መንግስቲ ግን ኣያረጋገጸትን ክብል እቲ ጸብጻብ ሓቢሩ